ኦኬ። ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት ፈነወ እዩ። መደባቱ ኩሉ ሳዕ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ኣሰናዲኡ ዘቕርበልኩም ዘርኡ ገብረየሱስ። ክቡራት ተኸታተልቲ፣ ናይ ሎሚ ወግዕና ከይንሰማማዕ ንሰማማዕ ዝብል እዩ። እዚ ብሂል እዚ ብኣቦና ወልደኣብ ወልደማርያም እዮም ኢሎሞ ይበሃል። ይኹን እምበር ኣቶ ወልደኣብ ኣብ ሓደ እዋን ንሶም ከምኡ ከምዘይበሉ ገሊጾም እውን ይበሃል። ኣብዚ ንስኻትኩም ይኹን ተኸታተልቲ፣ ንስኻትኩም ይኹን ተኸታተልቲ ክትእርሙኒ እደሊ። ነዚ ብሂል እዚ ካብ ንእስነተይ እናሰማዕክዎ ዓብየ። ክልተ ሰለስተ ተኣኪቦም ኣብ ዘውግዕሉ እኳ ኣብ ሓደ ናይ ሓባር ነጥቢ እንተዘይበጺሖም፣ ክላ ቀደሙ ከይንሰማማዕ ተሰማሚዕና እንዲና ኤርትራውያን ይብሉ። ድሒሩ ኣብ ምግዳል ምስ ኣተኹ ነይሩ ነዚ ብሂል ከስተማቕሮ ዝኸኣልኩ። ንሱ ድማ ኣብ ሰውራ ኤርትራ በብእዋኑ ብዙሓት ፖለቲካውን ብረታውን ውድባት ተፈጢረን። ነፍሲ ወከፈን ከኣ እታ ሓንቲ ነታ ካልእ ኣጥፊኣ ሜዳ ኤርትራ፣ ድሒሩ እውን ስልጣን ኤርትራ ንምቁጽጻር ጥራሕ እዩ ነይሩ። ኣብቲ እዋን እቲ ነይሩ ድማ እታ ኤርትራውያን ከይንሰማማዕ ተሰማሚዕና እትብል ብሂል ጌጋ ነይሩ ዝበልኩ። ምኽንያተይ ድማ እቲ ጌጋ ከይንሰማማዕ ስለ ዘይተሰማማዕና ዘይኮነስ ከይንሰማማዕ ስለ ዘይተሰማማዕና እዩ። I mean፣ ከይንሰማማዕ ስለ ዝተሰማማዕና ዘይኮነ ከይንሰማማዕ ስለ ዘይተሰማማዕና እዩ ዝብል እምነት ስለ ዘሕደርኩ እዩ ነይሩ። ኩለን ውድባት ብትሕዝቶኣተንን ክሳዕ ክንደይ ይፈላለያ ብዘየገድስ ናይ ሓባር ግንባር ክፈጥራ ኣለወን ኢለ ኣብ ዝብል፣ ካብ ዝብል እምነተይ ነይሩ። ከምኡ ስለ ዘይኮነ ናይ ፍልልያት ሓድነት ወይ ናይ ብዙሕነት ሓድነት ክስራሕ ድልየታት ስለ ዘይነበረ ኸኣ ሎሚ ህዝብና ኣብ ትሕቲ ኣነ እየ ዝፈልጠልካ፣ ዝበልኩኻ ስማዕ፣ ናብ ዝመራሕኩኻ ኸኣ ትምራሕ ዝብል ጉጅላዊ መልኪ ይሳቐ፣ ሃገሩ ኸኣ ናብ ዘይተደልየ ኣቕጣጫ እትድፋእ ዘላ ይመስል። ክቡራት ኣጋይሽ፣ እዚ ሎሚ ንህዝብና ካብ ምልኪ ንምድሓን ዝቃለስ ዘሎ ተቃውሞ ሰፊሕ እዩ። በብእምነቱ በብመገዱን ድማ ተወዲቡን ይውደብን ኣሎ። ብደረጃ ውልቀ ምኩራት ፖለቲካውያንን ምሁራትን እውን ብዙሕ ብዛዕባ ሓቢርካ ምቅላስ፣ ብዛዕባ ዴሞክራሲያውነት፣ ብዛዕባ ቅዋማዊት ፍትሓዊት ሃገር ወዘተርፈ ዝምህሩን ዝቃለሱን ብዙሓት እዮም። እታ ዝጠቐስክዋ ብሂል ናይ ከይትሰማማዕ ተሰማሚዕካ ብሓባር ምቅላስ ግና ክሳዕ ሕጂ ኣይተተግበረትን። እምበኣር ብገምጋማትኩም ብገምጋማትኩምን ተመክሮታትኩምን እምበኣር እቲ ግድል እንታይ እዩ ትብሉ? ህዝብና ብዛዕባ እዚ እንታይ ይብል? ምክንያቱ ኣብ ውሽጢ እቲ ህዝቢ እንዋሳእ፣ ሽግራቱ እነለሊ፣ ኣካል ናይቲ ህዝቢ ስለ ዝኾንና፣ ህዝብና ብዛዕባ እዚ እንታይ ይብል? ዘልዕሎም ክትዓት፣ ወቐሳታት ወዘተርፈ እንታይ እዮም? ነዚኦም ካባኻትኩም እቲ ኣሸጊሩና ዘሎ ክውንነት እሞ ኸዓ ተደላይ ክነሱ፣ ከምቲ ዝጠቐስክዎ እቲ ቀንዲ ክብጻሕ ዝግብኦ ዘይምብጻሕና፣ እቲ ሽግር እንታይ እዩ ትብሉ? እንታይ እዩ እቲ ከይንሰማማዕ ክንሰማማዕ ዘየኽኣለና ነጥቢ? ኣቐዲመ፣ ኣኻዐ። እወ። ኣትየ ዶ? ኣቲኻ ኣለኻ። ብዘይ ካሜራ። እወ፣ እወ። ኦኬ፣ ኪድ በል ደሓን። ስለዚ ናባኻትኩም እቲ ሕቶ፣ እቲ መበገሲ ናይ ክትዕና፣ እስኪ ብሰለሙን ክጅምር። Okay, you see right there, Dad? Right there, right there. No, Dad, go back. Ready? ስማዕ ኣሎ ደ? ሰለሙን ኣለኻ ዶ? እወ፣ ሰማዕካ ኣለኹ። እሺ፣ ሕራይ በል እስኪ። እቲ ኣርእስቲ ከምቲ ትማሊ ተዛራረብና ሓያል ኣርእስቲ እዩ። ኣብዚ ምድላው ዘድልዮ ነይሩ። ክንፈ ድምፂ ገብር ኣሎ ባኻ መስለኒ። እስኪ። ወይ ሬድዮ ከፊትኩም ኣለኹም። ያ። ኣይኮነን። Right there, video. ቀጽል ሰለሙን። ኦኬ። እወ። ወዱ ግደፎም እዚኦም። ክንፈ ናትካ እያ መስለኒ። ረቢ ዘሎ። ኻዕ ትርእየኒ ኣለኻ? ኖ፣ ኖ፣ ይርእየካን ኣለኹ፣ ግን ዘረባ። ኮምፒውተር ወይ ኦኬ፣ ኦኬ፣ ኦኬ። ሬድዮ ኣብ ገዲፈ፣ ገዲፈ ከባቢኻ ኣሎ። ከተጥፍኣ ትኽእል ዶ? እያ፣ እያ። ኦኬ። እምበር ስእልኻስ የለን። ቀጽል ሰለሙን። ስእሊ የለን? ሕጂ ኮላይ? ግደፎ ደሓን፣ የለን፣ የለን። ዳርክ እዩ ዘሎ። ኣብ ኤር ኢና ዘለና፣ ሬከርድ ንገብር ኣለና ከዓ እየ። ስለዚ እንተኽኢልካ እታ ካሜራ ርኸባ፣ እንተዘየሎ ግን ንቐጽል። ቀጽሉ ደሓን። ቀጽል ሰለሙን። እሺ፣ ሕራይ። እቲ ከምቲ ዝበልክዎ እቲ ኣርእስቲ ሰፊሕ ብዙሕ መጽናዕቲ ዘድልዮ እንድዩ። ናይ ሓጺር ግዜ ምልክታ ብምዃን ብዙሕ ዝተላለኹሉ ነገር የለን ወገነይ። ግን ካብቲ ሕጂ ክትብሎ ዝጸናሕካ እቲ ብኣቶ ወልደኣብ ተባሂሉ ዝበሃል ከም ምስ ኩላትና ንሰምዖን ዝነበርናን ኣብ ሓደ ሓደ ግዜ እውን ባዕሎም መልሲ ዝሃብሉ ምናልባት ኣብ ገለ ኣጋጣሚ ተኮይኑ ከምዚ ኢለ ክኸውን ይኽእል እየ፣ ግን ኣነ ኮነ ኢለ ከምዚ ዝበልኩ የለን ኢሎም ባዕሎም መልሲ ዝሃብሉ እውን ነይሩ እዩ። ግን ንሱ ጥራይ ዘይኮነ ንሕና ካብ ተመክሮና ክንርኢ ከለና እዚ ንጎ ንጎ ካብ ሓደ ውድብ ናብ ክልተ፣ ካብ ክልተ ናብ ሰለስተ እናኾንና ክንከይድ ከለና ነቲ እሶም ዝበልዎ ዝተማቐር ይመስል። እቲ ከይንሰማማዕ ተሰማሚዕና ኢና ዘብል ነገር ይመስል። እቲ ኣብ ህዝቢ ዝነበርናሉ ግዜ እቲ ህዝቢ ነቶም ኣብ ክልቲኡ ግንባራት ዝነበርና፣ ብፍላይ ኣብቲ ተጋድሎ ሓርነት ኤርትራ ህዝባዊ ግንባርን ዝነበሩ፣ ነቲ ውድባት ከም ንሕና ንፈልጠልካ ኣለና ብስታይ ስለ ዝበልናዮ፣ እቲ ዘይትሰምሩ ሓደ ዘይትኾኑ እንተዘይኮይኑ ካብኡ ሓሊፉ ብዙሕ ዋላ እኳ ተፈቲኑ ነይሩ በቲ ናይ ስምረት ሽማግለ ዝበሃል፣ ግን ነዊሕ ክኸይድ ኣይከኣለን። ንሱ እውን ሳይድ እናወሰደ ስለዚ እቲ ዘይንሰማማዕ ተሰማሚዕና ኢና ዘብል ነገር ናሪኣ ግን ብብዙሕ ነገራቱ ኣነ ከም ናተይ ርእይቶ ናብ ሓቂ ዝተቐየረ ኮይኑ ወይ ከዓ ከምኡ ዝብል ምክንያታት ከም ዘሎ ገይረ ክወስዶ ክኢለ። ምክንያቱ እቲ ድሕሪ ብፍላይ ከም ተመክሮና ንሕና ከም ተጋድሎ ሓርነት ኤርትራ ድሕሪ እቲ ካብ ሜዳ ኤርትራ ምውፃእና ኣብ ክንዲ ነቲ ዝነበረና ሓደ ውድብ ተጠርኒፍና ክንምክት ንኸምን ፀላእትና ኣብ ዝተፈላለየ ጉጅለታት ኣብ ዝተፈላለየ ውድባት ተፈላለዩና ብመን ካብ መን ንኢሰ ካብ መን ሓሚቐ ብዝብል ኣረኣእያ ብዙሓት ውድባት ተፈጢረን እቲ ዝሰዓበ ኩላትና ንፈልጦ ታሪክ ኮይኑ ማለት እዩ። ሃሎ ክንፈ፣ ክንፈ ናትካ ድዩ ድምፂ ህዝቢ ዘሎ? ናባይ ኣነ ጥራይ ተሪፈ። ኖ ኖ ኖ፣ ድምፂ ይገብር ኣሎ፣ ብድሕሪ ሰባት ይዛረቡ ኣሎ። ኣባይ መስለኒ። ኦኬ፣ ቀፅል ሰለሞን። ይቋረፀካ ኣሎ መስለኒ ሰለሞን። ሰለሞን ፍሪዝ ገይራ ኣላ ናቱ፣ ሚዩት ገይርዋ ከዓ ኣይኮነን፣ ግን ናይ ኮኔክሽን ሽግር ኣሎ መስለኒ። ክንፈ ቅሩብ ዲኻ? ካብቶም ካልእ ብፆት ዶ ክሰምዕ ንቕድም? ወፂኦ ስለ ዝፀናሕኩ። ኦኬ። ሄሎ። ሕራይ ናብ ዕቑባይ ክኸይድ። ዕቑባይ፣ ኣብቲ ኩሉ ተመክሮታት ቃልሲ ህዝብና እንታይ ይብል ነይሩ፣ እንታይ ይገብር ነይሩ፣ እተን ውድባት ብኣተን ዝሓለፍናዮ ተመክሮ፣ ሕጂ ኸ ካብኡ ዲና ምውፃእ ስኢንና? እቲ ዘይክንሰማማዕ ምዃንና ኣሚንና፣ ሕጂ ምስናይ ፍልልያትና ናይ ሓባር ቃልሲ ከነካይድ ምእንቲ እቲ ሃገር ዘየኽኣለና እንታይ እዩ? መጀመርያ ነገር እታ ኣቶ ወልደኣብ ኢሎማ ትብል ብሂል፣ ከምዛ ሰሎሙን ዝበላ ኣብ ሓደ ኣጋጣሚ ተሓቲቶም፣ ቪድዮ ከማን ኣጋጣሚ ኣላ ኣብዚ ገዛ ሪኣ ፀኒሐ ነይረ። ተሓቲቶም ኣነ ከም ኣጋጣሚ እቲ ዘይምስማዕ መግለፅታት ክህብ ከለኹ ዝሃብክዎ ነገር ተኮይኑ እምበር፣ ብዕሊ ከይንሰማማዕ ተሰማሚዕና ኢና ዝብል ማለት ብዕላዊ ዝኾነ ከምኡ ኢለ ተዛረብኩ ይመስለንን። ኣብቲ ዘይምስማዕ መግለፂ ክህብ ከለኹ ምናልባት ከምኡ ዝኣምሰለ ሓሳባት ተዘይኮይኑ፣ ከምኣ ገይረ ተዛረብኩ ይመስለኒ ኢሎም ገሊፆማ እዮም ማለት እዩ። ምናልባት ኢሎማ ነይሮም ድዮም እሞ ደሓር ካብ ባህላ ኣብ ኩሉ ህዝብን ኣብ ተጋደልትን ትዝውተር ስለ ዝነበረት ከም ሕማቕ ፀያፊ ስለ ዝኾነት ወይ ከዓ ኣሉታዊ ስለ ዝኾነት እዮም ስሒቦማ ተተሓሳስባ ወይ ድማ ብሓቂ ከምታ ዝበልዋ እያ ነይራ። እሳ ካሊእ ነገር ኮይና፣ እቲ ተግባር ግን እቲ ክንሪኦ ዝፀናሕና እዩ፣ እቲ ዘይምስማዕ ማለት እዩ። ኣብተን ውድባት ይኹን ድሕሪኡ፣ ድሕሪ ዋላ ተጋድሎ ኤርትራ ሱዳን ምእታው ይኹን ዋላ ስደት ምስ መፀና ይኹን ስጋብ ሕጂ ዘሎ ይኹን እቲ ተግባራት ዝነበረን ዘሎን እዩ። ግን ኣነ ብወገነይ እንታይ እየ ዝብል፣ ከይንሰማማዕ ስለ ተሰማማዕና ዝብል ኣነ ኣይኣምነሉን እየ፣ ኣይድግፎን እየ። ምክንያቱ ተንዛረብ ነርና ሲ ምተሰማማዕና ነርና፣ ተንፃወር ነርና ምተሰማማዕና ነርና። ከይንዛረብ ኢና ተሰማሚዕና፣ ከይንሰማማዕ ኣይኮናን ተሰማሚዕና። እንድሕር ዘይተዛሪብካ፣ እንድሕር ደኣ ኣብ ዝርርብ ኣቲኻ ከዓ፣ ኣቲኻ ከዓ እንድሕር ደኣ ክትረዳእ ዘይክኢልካ፣ ክትፃወር ተዘይክኢልካ፣ ሕድገት ክትገብር ዘይክኢልካ፣ ክትሰማማዕ ኣይትኽእልን ኢኻ። ስለዚ ክንዘራረብ ኢና ዘይከኣልና፣ ክንሰማማዕ ኢና ዘይከኣልና፣ ክንፃወር ኢና ዘይከኣልና። ንሱ ስለ ዝኾነ ከዓ ክንሰማማዕ ኣይከኣልናን ማለት እዩ። ስለዚ ኣብቲ ዝርርብ እውን ኣይበፃሕናን። ምክንያቱ ምናልባት ዘርኡ ካሊእ ውድብ ተልዩ እኳ ወይ ከዓ ኣነ ካሊእ ውድብ ተኮይነ ኮፍ ኢልና ክንዛረብ ኣይንኽእልን። እንታይ ደኣ ብደገ ኮይንካ ጥራሕ ዘርኡ ከምዚ ዕቑባይ ከምዚ ጥራሕ ኢና ንበሃል ማለት እዩ። ስለዚ እቲ ክንዘራረብ ስለ ዘይከኣልና፣ ክንፃወር ስለ ዘይከኣልና፣ ክንማየጥ ስለ ዘይከኣልና ኢና ክንሰማማዕ ዘይከኣልና። ክንሰማማዕ ስለ ዘይከኣልና ኣይኮናን ዘይተሰማማዕና ዝብል እየ ራእያ ዘለና ኣነ። ስለዚ ሕጂ እውን ምናልባት ብቀዳማይ እውን ጠቂሰ ዝነበርኩ፣ ብምንታይ እዩ ዝበገስ እዚ? ካብቲ ኣንነት ዝኾነ ራእያታት፣ እቲ ናተይ ሓሳባት ቅኑዕ፣ ናይ ውድበይ ቅኑዕ፣ ወይ ከዓ ናተይ ፓርቲ ቅኑዕ ዝብል ራእያ ሒዝካ፣ ንነብስኻ ከም ቅኑዕ፣ ከም ሓቀኛ ወሲድካ ነቲ ካሊእ ሒዝካ እንተ ደኣ ቀሪብካ ክትዛረብ እውን ኣይትኽእልን ኢኻ ማለት እዩ። ክትዛረብ እንተዘይክእልካ ከዓ ክትሰማማዕ ኣይትኽእልን ኢኻ። ስለዚ ኣነ ብሕፅር ዝበለ እንታይ እየ ዝብል፣ ፈፂምና ናብቲ ዝርርብ እውን ክንቀርብ ኣይከኣልናን፣ ክንፀዋወር እውን ኣይከኣልናን፣ ሕድገት ክንገብር እውን ኣይከኣልናን። እዚ ተዘይገርና ከዓ ናብቲ ስምምዕ ክንበፅሕ ኣይንኽእል ኢና። ስለዚ እዚ እቲ መሰረታዊ ነገር እየ ዝብሎ ኣነ። እወ ክንሰማማዕ ዘይከኣልና፣ ኣይሰማማዕናን፣ ስለ ዘይሰማማዕና ከዓ ስጋብ እዚ ኩሉ በፂሕና ኣለና ማለት እዩ። ካብ ሜዳ ኣትሒዝና ክሳብ ሕጂ፣ እወ፣ ስለዚ ዋላ ሕጂ ምስቲ ኣብ መንጎ ተቃወምትን ኣብ መንጎ ደገፍትን ዝብሎ ዝበሃላ ንባዕሉ ክትሪኦ ከለካ፣ ብማዕዶ ኮፍ ኢልካ ክንዲ ምዝራብ፣ ብፀርፍን ብካሊእ ነገራትን ጌርካ ኢኻ ትቐርብ። ከምኡ ጌርካ ከዓ ክትረዳዳእ ኣይትኽእልን ኢኻ። ስለዚ ዋላ ኣብቲ ክልቲኡ ተቃወምትን ናይ ደገፍትን ዘለዉ እንተኾነ፣ ብተኻእለ መጠን፣ ብፍላይ እቲ ክሰምዕ ዝኽእል ሰብ ኢልካ ትኣምኖ ቀሪብካ ክትዘራረቦ ክትክእል ኣለካ። ክትፀሮ ከዓ ክትክእል ኣለካ። ስለዚ ክትፀሮ እንተኽኢልካ፣ ክትዛረብ እንተኽኢልካ፣ ምናልባት ዋላ ኩሉ እኳ እንተዘይኮነ ብመጠኑ ክሰማማዕ ትኽእል እየ ዝብል ኣነ ማለት እዩ። ስለዚ እቲ መሰረታዊ ዝኾነ ናይ ኣቀራርባ ነገራት እዩ እቲ ዓብዪ ፀገም ዘሎ። ወልክዕ ኩሉ ሰብ ሓደ ኣይኮነን። ዋላ ክትቀርቦ ፈቲንካ፣ ክትማየጦ ሓሲብካ፣ ሕድገት ጌርካ፣ ኩሉ ነገር ገዲፍካ እውን ቅርቡ ተርካ ገለ እውን ፈፂሙ ክቀርብ ዘይኽእል ነገር ኣሎ። ግን ብሓፈሽኡ ኩሉ ሰብ ግን ኩሉ ሓደ ኣይኮነን። ስለዚ እቲ ብሓፈሻዊ ድማ ናህና እንታይ እዩ? ነቲ ብኣንፃሩ ተቃውሞ ናህና ዘሎ ወይ ከዓ ምሳና ዘይሰማማዕ ሰብ ክንቀርቦ ኣይንደልን፣ ክንዛረቦ ኣይንደልን፣ ክንፃወሮ ከዓ ኣይንደልን። እዚ እንተዘይገርና ግን ክንዛረብ እውን ኣይንኽእልን፣ ክንሰማማዕ ከዓ ኣይንኽእልን ማለት እዩ። ስለዚ ነቲ ስምምዕ ዝብል ነገር ሲ ናብኡ ጨሪሽና ክንሰማማዕስ፣ ናብኡ ክንገብሮ ዘለና ነገራት ክንገብር ኣይከኣልናን ማለት እዩ። ብኣንፃሩ ከዓ ንኸምኡ ንኸይኸውን ዝፅዕሩ ሰባት ከዓ ወይ ከዓ ስርዓታት ወይ ፓርትታት ወይ ውድባት ወላ እቲ መንግስቲ እውን ኣሎ ማለት እዩ። ንኸምኡ ንኸይመፅእ ዝፅዕር እውን ኣሎ። ስለዚ ንዚ ግን ብተኻእለ መጠን ነቲ ብኣንፃሩ ንኸይንሰማማዕ ዝገብረና ነገራት፣ ከይዛረብ ዝገብረና ነገራት፣ ንኡ ኢና ጥሒስና ወይ ከዓ ንኡ ሰጊርና ኢና ናብኡ ክንመፅእ ዘለና፣ ክንዛረብ ዘለና። ስለዚ ኣነ እቲ ሕፅር ዝበለ ምናልባት ካልእ ዕድል ክህቦም፣ ክንሰማማዕ ንኽእል ነርና፣ ክንዛረብ ስለ ዘይከኣልና፣ ክንፃወር ስለ ዘይከኣልና ግን ናብቲ ስምምዕ ክንበፅሕ ኣይከኣልና። ስለዚ ስለ ዝፈረምና ወይ ከዓ ከም ኣምር ስለ ዝወሰድናዮ ወይ ከዓ ስለ ዝፈረምና ኣይኮናን ክንሰማማዕ ዘይተሰማማዕና። ክንዛረብን ክንቀራረብን ሕድጋት ክንገብር ስለ ዘይከኣልና እዩ። ስለዚ ንኻልኦት ዕድል ክህብ ኣብዚኣ ሕፅር ከብላ። ግርም፣ ዕቑባይ፣ ኣብ ካሊእ ሕቶ ቅድሚ ምኻድና፣ ናብ ሰሎሞን ክንፈ። ኦኬ፣ ቀፅል ክንፈ፣ ኣብ ውሽጢ 5 ደቂቕ፣ ምክንያቱ ዕረፍቲ ክንወስድ ኢና ድሕሪ 6 7 ደቂቕ ኣቢልና እሞ፣ እንደገና ክንኣቱ ኢና። ስለዚ ክህልወካ ዝኽእል ርእይቶ እስኪ ቅርበልና። ኦኬ፣ ከዓየ መጀመርያ ኩልኹም ብፆት ከመይ ኣለኹም? እንኳዕ ብሰላም ኣብዚ ሃሊና ተራኸብና። ቀፂለ፣ ነቲ ዝገበርካልና ዕድመ ከዓ ከየመስገንኩካ ክሓልፍ ኣይደልን። ናይ ንጋባእ ክንፈ ተኸስተ፣ ነዛ ዝሓተትካዮ ሕቶ ብጣዕሚ ገፊሕን ሰፊሕን እንዲ፣ ግን ኣሕፅር ኣቢልና ክንዛረብ እንድሕር ኮይና፣ ከምቲ ብፃይ ዕቑባይ ክብሎ ዝፀንሐ፣ ክንሰማማዕን ዘይንሰማማዕን ሲ ተዛሪብና ክነፍሪ ይከኣልናን። ንሱ ነዚ ዘምፅኦ ምኽንያት ከ ኣለዎ። እቲ ምኽንያት እንታይ እዩ? ነቲ ዘምፃእናዮ ባህሊ ናይ ኣቦታት ፈፂምና ገዲፍናዮ። ምኽንያቱ ምህሮ በዚሑ፣ ሽግር በዚሑ። ንሶም ካይተምሃሩ ከለዉ ነቲ ኩሉ ሕጊ እንዳባ ባዕሎም ፅሒፎም ባዕሎም ኣቑሞም ይኸዱ ነይሮም። ንሱ ስለምንታይ እዮም ከምኡ ይገብሩ ነይሮም? ሕጊ ስለ ዝነበሮም፣ በቲ ሕጊ ስለ ዝቕየዱ። ካብኡ ቀፂሎም ከዓ እንታይ ነይርዎም? ንሶም እምነት ነይርዎም ነንሕድሕዶም። ኣብ ልዕሊ እቲ እምነት ከዓ ሕድገት ከዓ ነይርዎም። ንዝኾነ ዝገብርዎ ነገር፣ እንድሕር ንኣብነት ክልተ ሰባት ተባኢሶም ተጋራጭዮም ሰሚዖም ካይደቀሱ እዮም ዝሓድሩ ክዓርቅዎም። ዕርቂ እንታይ እዩ ዝኸውን? ንኣብነት ኣነ ንዘርኡ ዘይከውን ፀርፊ እንድሕር ፀሪፈዮ ሰሚዖም ሰለስተ ሽማግለ ይብሉ። ሰለስተ ሽማግለ ሓቲቶም፣ ሄይ፣ እዛ መፅያ ዘላ ሽግር ፍትሕዋ፣ ከመይ ጌርና? ረኸብዎም ነንበይኖም። ነንበይኖም ምስ ረኸብዎም እንታይ ይገብሩ? ነቲ ዝበደለ ኣብ ቅድሚ እቲ ሕጊ ምፅኦም ኣብ ባይቶ ዝዝረብ ዝረባ ኣሎ። ንሱ ከዓ እንታይ እዩ? ኣብ ቅድሚ እቲ ህዝቢ ንተጋገኻዮ ጌጋ ይቕረ በል ኣይኮኑን ዝብሉ፣ ስዩም በሎ እዮም ዝብልዎ። ስዩም፣ ኣነ ግጉይ እየ ነይረ ክብል ኣለዎ ቅድሚ ህዝቢ። እዚ ስለ ዝኾነ ኢና ንሕና ኣብ ጉዕዞና እንተተጋጊና ይኹን እንተኸይተጋገና ተዛሪብና ክንንፈትሖ ክንረሓሓቕ ጥራይ ነቲ ሓደ ዓብዪ ቅድሜና ዘሎ ኣጀንዳ ገዲፍና ጓል መንገዲ ነውፅእ። ጓል መንገዲ ስለ ዝወፅእ ኣብቲ ዝደለኻዮ መንገዲ ኣብቲ ዝደለኻዮ ቦታ ካይበፃሕካ ከለኻ እንታይ ትገብር? ንስኻ ኣነ ንዘርኡ ነንበይንና ንኸውን። ካብኡ ክልቴና ነንበይንና እንተኮይንና ንዘርኡ ኣፃልኣኒ ኢልኻ ኣነ ምስ ዕቑባይ ይውግን፣ እቲ ሓደ ከዓ ምስቲ ሓደ ይውግን። ብኡ ገይር ገፍሕ ከምዚ እንዳኾነ እዩ 40ታት ውድባት 30ታት ውድባት በፂሐን። ስለዚ ሕድገትን እምነትን ስለ ዝጠፍአ እዩ ይብል ብወገነይ። ካየንውሓልኩም። ግርም። ሕቶ እየ ዘበለ። ናብ ሕቶ እየ። እስከ ናብ ሰሎሞን ክምለስ እየ፣ ግን መታን ኣብ መንጎ ከይቆርፀና ናይ 5 ደቂቕ ግዜ ኣለና። ተመሊስና እንተቐፀልና ይሕሸና። ን5 ደቂቕ ዝኸውን ግዜ ዕረፍቲ ንውሰድ። ስለዚ ከም ብሓድሽ ናብ ክንኣቱ። እወ፣ ከም ብሓድሽ ክንኣቱ ኢና እንደገና። ጀስት ኣነ መፃእኹሞ ከምዚ ናይ ሕጂ ኣድሚት ክገብረኩም እየ ማለት እዩ። ክሳብ ትጠፍእ ክንፀንሕ ዲና ዋላ ክንከይድ? ክሳብ ትጠፍእ ክንፀንሕ ዋላ ክንከይድ ስቕ ኢልና? ዝሰማዕና ኣለካ ዘርሁ ናይ ኩላትና ሕቶ እዩ። ኖ፣ ክንፀንሕ ኢና። ክንዓፅዎ፣ I mean፣ እታ ትጠፍእ እታ ብኩላ ቪድዮ። ኤልሳ ቶ ነይራ ብኣፍና ኢና ንዛረብ እምበር ብተግባር ኣይንቀራረብን ኢላ ኢልካ ብዛዕባ እቲ ምርሕሓቕ። ኖ፣ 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 ኖ። ኣነ ኢለይ፣ ኤልሳ ኣብቲ ነፍስና ኣይቀየርናን ክትብል ከላ፣ ናይዞም ንሓድሽ ጀነሬሽን እዮም። እወ። ነፍስና ኣይቀየርናን ንሕና ብመልሓስና ጥራይ መልሓስና ቀይርና ኣለና ማለት እዩ። እወ። ባት ልቦና ኣይተቀየርናን። ስጋብ ሕጂ ኣብቲ ስታይ፣ ኣብቲ ናይ ቀደም ሃዋሁ ንነብር ኣለና ማለት እዩ። ከምኣ እያ እቲኣ ስታይ። እቲ ንኡስ ጀነሬሽን እዚ ኣብ ገሊኡ ኣብ ሱዳን ዓብዩ፣ ገሊኡ ኣብ ማእከላዊ ምስራቅ፣ ገሊኡ ኣብ ዩሮፕ፣ ገሊኡ ኣብ ኣውስትራልያ፣ ገሊኡ ኣብ ኤውሮጳ። ያዕኒ ኣይከኣልናን ኣብቲ ሓፂር ግዜ ስርዓት ኣውዲቕና ደቅና ወሲድና ብዓዲ ክንምለስ ብሓንሳብ ክዓብዩ ኣይገበርናን። ግን ሕጂ it's too late፣ 40 ዓመት 50 ዓመት ያኒ ኮሚኒኬሽን መንጎኦም እውን ክፍጠር ኣይክእልን እዩ። ገለ ካብ ማእከላዊ ምስራቅ ክመፅእ እዩ፣ ገለ ካብ ስዊድን፣ ገለ ካብ ዩሮፕ፣ ገለ እንግሊሽ፣ ገለ ጀርመን፣ ገለ ዓረብ። But it is going to be hard for them ያኒ ብሓንሳብ ኮሚኒኬት ክገብሩ። እዚ ናትና ሓላፍነት እዩ፣ ክንስከሞ ኣለና። ንምንታይ ብግዚኡ ገለ ክንገብር ኣይከኣልናን ማለት እዩ። Thank you። እቲ ቀደም ዘይሰማዕኹም እንተሎ ከዓ ረቢት ክገብሮ ይኽእል እየ። እውን ኣነ እንታይ ኢለ፣ እቲ ኣብ ዝመፅእ ሕጂ ዝዕንቅፈና ዘሎ ግን ኣብ ዝመፅእ እንታይ ክሰርሕ ሰኣን ተረድኦ ወይ ከዓ ገሊኡ እናተረድኦ ሓንቲ ክተሓባበር ዘየዳለዎ ምኽንያት ስልጣን ጥራሕ እዩ። ከምቲ ቀደም ዝፀንሐ ሓንቲ ነታ ካሊእ ዓብሊላ ወይ ኣጥፊኣ ስልጣን ምሓዝ እቲ ኣብ ሰውራ ኤርትራ ምዕብላል ማለት ፀኒሑ ስልጣን ምሓዝ ምዕብላል ማለት እዩ። ሕጂ እውን እንተኾነ ብዝተፈላለየ ኣወዳድባታት ብደረጃ ውልቀ ሰባት whatever ሽግራት ኣብ ምፍጣር እምበር ኣብ ሓባራዊ ቃልሲ ዘይምትኳር ምኽንያት ክህልዎ፣ ካሊእ ምኽንያት ክህልዎ ይኽእል እዩ ዝብል እምነት የብለይን። እንታይ ደኣ ኢሉ ኢሉ ስልጣን እዩ። ስለዚ ኣብ መወዳእታ ክብለካ ፀኒሐ፣ ዝተፈላለየ ረኣያታት ምህላው ንህዝብን ሃገርን ረብሕኡ እንታይ እዩ? ካብኡ ክረብሕ ኣይክእልን ድዩ? ተወዳዳሪ ሓይልታት ምህላው ኢለ ኣብኡ ኢኻ ክትምልስ ፀኒሕካ እሞ ኤንሃንስ ክትገብሮ ከተስፍሖ ትደሊ ነገር ተልዩ it's okay። እንታይ እተ ፖይንት መስለካ? ስልጣን ኣበይ ዓቢ ሕቶ እዩ። ኣበይ ስልጣን፣ ስልጣን ኣበይ ክትገብሮ ኢኻ? ኣብ ኣውስትራልያ፣ ኣብ ጀርመን? ስልጣን ኣብ ኤርትራ እዩ። ኣብ ስልጣን ክትተወዳደር እንተደለኻ ተሰማሚዕካ ነዚ ስርዓት ኣውዲቕካ ኢኻ ኣብ ስልጣን። ዳሕራይ ንስልጣን ትባእስ፣ ይምክን ገለ ይፍጠር ኣብቲ ሽዑ ሽዑ ኣብቲ መካኒዝም ናይቲ ምቅያር ናይቲ ግን ሕጂ ኣበይ ክትደልዮ ዘለኻ ስልጣን? ማዕለሽ፣ ኣበይ ክትደልዮ? ዓቢ ሕቶ እዩ። ኣበይ ስልጣን ይደሊ ኣለኹ ኣነ? ኣብ ኣውስትራልያ? ኣብ ኣውስትራልያ ዘለዉ ኤርትራውያን ኣኺበ ኣብኦም ስልጣን ክኸውን ኣብ ኣውስትራልያ? I don't think it is the right ኖ፣ ናይ ዝመፅእ ሕልሚ ስልጣን ደኣ እምበር ኣብዚ ኮይኑ ስልጣን ክስራሕ ኣይኮነን። እንታይ እዩ እቲ ዘይምቅያር፣ እቲ ናትካ ኣረኣእያ ክትቅይር ዘይምኽኣል ካሊእ ምኽንያት እንታይ ክህልዎ ይኽእል? ካብቲ ዝጠቐስናዮ ነጥብታት ሓሊፉ። ወሪስናዮ ኣናንነት፣ ኢጎ፣ እዚ ወሪስናዮ ስጋብ ሕጂ ንቅፅል ኣለና። ወላ ኣብ ሜዳ፣ ኣብ ሳሕል ኩንካ ወላ ኣብ ባርካ ኩንካ ስልጣን ኣብኡ ጌርካ እንታይ ክትገብር ኢኻ? ኣስመራ ከይኣተኻ the same thing፣ እቲ ሽግር ንሱ ንሱ እዩ። ኣብ ሳሕል ኩንካ ኣብ ባርካ ኩንካ ስልጣንካ እንታይ ክትገብር ትደሊ ኣስመራ ከይኣተኻ? ዋና እንዳተሰርሐ እንዲ መፅኡ ማሕሙድ፣ እንዳተሰርሐ እኮ እዩ መፅኡ። ተረዲእካኒ? ከነፍርሶ ኣለና ማለት እዩ። እዚኣ ሕጂ ኣብ ምፍራሱ ክንሰርሕ ኣለና ማለት እዩ ኩላትና። ሕጂ ከመይ ጌርና ነፍርሶ እዩ ዘሎ። እንታይ እቲ ሽግርና? እንታይ እቲ ሽግርና? ነቲ ከምዚ ኢሉ እናተነደቐ ዝመፀ ስልጣን ኣብ ውሽጢ እቲ ውድብን፣ ንምሳሌ ኣብ ውሽጢ፣ ካብ ውሽጢ እቲ ውድብ ወፃኢ፣ ካብ ውሽጢ ሰውራ ኤርትራን ዓብላሊ ስልጣን እናሰርሐ ክመፅእ ዝፀንሐ፣ ድሕሪ ናፅነት ከዓ ከምቲ ኣቐዲመ መእተዊ ዝጠቐስክዎ፣ ሓደ ኣነ ዝበልኩኹም ትሰምዑ፣ ኣነ ፈልጠልኩም፣ ናብ ዝሰደድኩኹም ከዓ ትኸዱ ዝብል ስርዓት በፂሕና። ነዚ ኣተሓባቢሩ ከምቲ ዝበልካዮ ኣብቲ ስልጣን ክስርሓሉ ዝኽእል፣ ህዝብን ሃገርን ክሳዕ ትበፅሕ ከቃልሰና ዘይከኣለ ኣብ ዘይምስምማዕና ተሰማሚዕና፣ ኣብ ፍልልያትና ተሰማሚዕና ክንቃለስ ዘይከኣለና ምኽንያት እንታይ እዩ? ሓደ ከምቲ ዝበልካ ናይ ኣተሓሳስባ ፍልልይ ወይ ፓራዳይም ሽፍት ዝብልዎ ነገር ገና ኣይተረዳእናን፣ ክንልወጥ ኣይከኣልናን ማለት እዩ። ወላ ክንልወጥ እንተዘይከኣልና እንታይ እዩ ከለውጠና ዘይክእል ዘሎ? እንታይ ከ ክግበር ይከኣል ነዚ ንምልዋጡ? ክትቅፅል ትኽእል ዶ ማሕሙድ? ኣነ ኸላስ ወዲአ እየ። ኸዓየ። እወ ክንፈ። ኦኬ፣ እንታይ ድዩ ሕጂ ዳርጋ ብሓደ ዓንኬል ክንኮልል ክንደግሞ ህዝብና ዝብል እንዲኻ ኣልዒልካ፣ እቲ ብዓድና ዘሎ ህዝቢ እንድሕር ኮይና ንዛረብ ዘለና ዳርጋ ንረስዓዮ። ምክንያቱ ሓደ ዓብዪ ጎቦ ኣብ ልዕሊኡ ስለ ዘሎ ነቲ ጎቦ ካይፀድፎ ንዕኡ ጥራይ ንቃዕሪሩ ዝሕሉ። ከምዛ ህበይ ኣቦታትና ክብሉና ኣብ በዓቲ እንድያ ትሓድር ህበይ፣ ንላዕሊ ሰማይ ካይፀድፋ ትሕሉ ትሓድር። እቲ ብዓድና ዘሎ ህዝቢ ነዛ ነብሱ ከመይ ገይሩ ክነብር ክድሕንን እንዳጠመተ ንላዕሊ እዩ ዝሓድር ማለት እዩ። እቲ ንዛረበሉ ዘለና ህዝቢ ንብሎ ዘለና እቲ ወፃኢ ዘሎ ንቕሓት ዘለዎ ኣክንዲ ነቲ ጎቦ እንጠልጢሉ ንህዝብና ክፀቅጥ ወይ ከዓ እንዳፀቀጠ ዝነብር ዘሎ ንኻይቅይር ዘሎ ህዝቢ ኢና ንዛረብ ዘለና ኣብ ወፃኢ እምበር ኣብ ዓድና ዘሎ ብዛዕባኡ ዋላ እንተዘይተዛረብና ዝሓሸ እዩ። ምክንያቱ ከም ዝብለካ ዘለኹ እዩ። ተዛሪቡ ከምዚ ክገብር እየ፣ ከምዚ መደብ ኣውፅኤ፣ ከምዚ ክገብሮ እየ፣ ነዚ ከውድቆ እየ፣ ነዚ ክሳነ እየ ዝብሎ ነገር የብሉን። እዞም ንሳነ ምስናይ ስኢና ዘለና ግን ከምቲ ዝበልናዮ እቲ ሕድገትን እቲ ኩሉ ዘለና ኣብ ልዕሌና ኣና ነንሕድሕድና ዘይምግዳፍን ብሓንሳብ ተዛሪብና ነዚ ዓብዪ ጎቦ ካይነውድቕ ኣብ ዕንክሊል ዘለና ኢና ንዛረብ ዘለና። ነዚኦም እንድሕር ኮንካ እቲ ሕድገትን ምዝራብን ስለ ዘየለ ተባሂሉ እዩ እሞ ኣብኡ እንተ ካልእ እንተኸድና ይሓይሽ መስለኒ ይብል ወገን። ኤልሳ? እወ፣ እታ ኣብ ውሽጢ ሜዳ ከለና ክልቲኤን ውድባት ሲ ኣብቲ ብሓደ ኮንካ ነቲ ሃገራዊ ቃልሲ ምዕዋቱ ክሰማምዓ ኣይከኣላን እንድዮም ክብሉ ፀኒሖም፣ ሓቆም እዮም እየ ዝብል። ምክንያቱ እታ ሓንቲ ስምረት እንድሕር ትብል ነይራ ኮይና፣ እታ ሓንቲ ከዓ ኖ ስሙር ግንባር ትብል እንድሕር ነይራ ኮይና፣ እንድሕር ሕጂ ሬትሮስፔክቲቭሊ ክንሪኦ ኮይና ሲ ክልቲኡ ስለምንታይ ዘይተገብረ? ክልቲኡ እኮ እዩ ኢምፕሊመንትድ ክኸውን ነይሩ። እቲ ሃገራዊ ሓይሊ ኣብ ሓደ ውድብ ይሰምር፣ ስምረት ትብሎ ዝነበረት ጀብሃ ማለት እዩ። እተን ፖለቲካዊ ውድባት ከዓ ኣብቲ ግንባር ምስ ህዝበን ይስርዓ ማለት እዩ። ከም ፓርትታት ነብሰን ምፈለጣ ነይረን እንድየን ፓርትታት። ስለምንታይ ኣክኖሎጅድ ዘይኮነ እሞ እተን ፓርትታት ይቕፅላ? እዚ መምህር ዘርኡ ናይ ቻይና ገለ ዘምፃኻዮ ንሱ ኮይኑ ከይፍራሕ ተባሂሉ ኣይኮነን። በቲ ሓደ ወገን እቲ ናይ ኢሳያስ ናይ ነዊሕ ግዜ ዕላማ ከመይ ገይሩ ይዐውቶ፣ ኩሉ ግዜ ኣደናጊሩ ካልእ ኣምሲሉ እዚ ቢሉ ገለ ዝኮሎ እሱ ኣሎ ብቐንዱ። እቲ ብትኩረት ዘይምጥማት ብሓፈሻ እውን ነይሩ እዩ ማለት እዩ እምበር፣ ንቕበሎ ኢና እንተትብል ነይራ ጀብሃ ነቲ ህዝባዊ እንታይ ይበሃል እዚ ስሙር ግንባር። ግንባር። ንቕበሎ ኢና፣ ግን ሓይልታትና ሰራዊትና ኩሉ ብሓደ ውድብ ሰሚርና ንኺድ፣ ነቲ ሃገራዊ ቃልሲ ክንቃለስ ክነዕውቶ። So we would have done both of them at the same time. ሕጂ እቲ ፖለቲካል ካልቸር ልዕል ኢሉ ዘይነበረ ድዩ? ምሁራት ነይሮም እዮም ሽዑኡ። I don't know what was going on. ስለዚ እቲ ስንክፍና ብጀብሃ ሲ ናይ ምእላዩ ዓቕሚ ምናልባት ውሒድ ነይሩ እንተዘይኮይኑስ ናይ ድልየት ኩሉ ግዜ ነይሩ እዩ። እቲ ፅቡቕ ድልየት ነይሩ እዩ። ካብ ተጋደልትና ኣትሒዝካ ካብ ታሕቲ ተኸይዱ እንድዩ ኤልሳ፣ በፂሕና ኔርና። ድምፅኻ ይስማዕኒ ዘሎ ማሕሙድ። ኮኔክሽን ሕማቕ ኖ ሰለሙን እዩ እሞ ሕማቕ እዩ ኮኔክሽን ናይ ሰለሙን ዘሎ። ኦኬ። ሕጅስ ክግበር ሲ ምተኻእለ ነይሩ። እቲ ማለት ሲ ንዓኻ ብዝጠቕመካ መንገዲ ኣብ ሓደ ሓሳብ ክትመፅኣሉ ትኽእል። ጀንዊንሊ እንድሕር ጠሚትካስ መፍትሒ ነይሩ እዩ ሽዑ እውን ማለት እዩ። ማለት ሲ ከምቲ ዓንተወይ ንኣብነት ዝጠቐስክዎ ሲ እቲ እተፈላለየ ርእይቶ ምህላው ናትካ ጸጋ እዩ ዝኸውን ኢልካ ምርኣይ ጉድ ኤግዛምፕል እያ እታ ናይ ጀብሃን ሻዕብያን ዘይምስማር ኣብቲ ግዜ እቲ። ስለዚስ ምተኻእለ ነይሩ፣ ክልቲኡ ፉልፊልድ ምኾነ ነይሩ። ባት ብከምኡ ኣይተጠመተን። ሕጂ እውን እንታይ እዩ ዘካትዓና ግዲ ዘሎ? እንታይ ኮይንና ኢና እቲ ናይ ሓባር ድሌታት ዝበዝሕ ከለናስ ኣብ ናይ ኢሉዥን ነገር ኣቲና ከዓ ንፈላለ? ከምዚ ፊር ደሓርከ እዚ ስርዓት እዚ ተልጊሱ ንሕና ከ እንታይ ክንከውን ዝብል ፍርሒ ክህሉ ክእል እዩ። እዚ ኩሉ ኣወፊና፣ እዚ ኩሉ ግዜና ኣጥፊእና፣ በዓል ከምዚ ዝኣመሰሉ እኮ ነቲ ናትና ህዝቢ ዓሌት ወይ ገለ ክውፅዕዎ እዮም ድሓር። ጠጠው ክንብለሉ ክንክእል ኣለና። ሳምሃው እዚ ኩሉ ፊር፣ ፊር ንምንታይ? እቲ ስርዓት ምስ ኣልገሰ እንታይ ክንከውን ኢና? እቲ ስርዓት ንምልጋሱ ቀዳምነት ድዩ ዝወሃቦ ፕራዮሪቲ ዋላ ኸ? At the same time ነቲ ካልኣይ ሸነኹ ከማን ብድፍረት ኣድረስ ምግባሩ ከይ ኣይግበርን ድዩ? ሕጂ እቲ ብሓደ ክምፃና ዝኽእል ግን ንግበሮ እሞ ቅድም። ምክንያቱ ንሕና ኣይኮናን፣ ንሕና ከም ወከልቲ ኮይኑ ዝስማዓና ኣሎ ናይቲ ህዝቢ። ምናልባት እዚ ንብሎ ዘለና እቲ ህዝቢ ኣየገድሶን ክኸውን ዝሕቶታት ናትና ክብሉ ከማን ኣይክእሉን እዩ። You know? ሕጂ ዝኾነ ትኹን ፓርቲ ትኹን ዋላ ውድብ ገለ ክትወዳደር ትሓስብ ዘላ ኣብ ኤርትራ ሲ ኣብቲ ባይታ ምስ ወረዱ ካልእ ስቶርያ እዩ ዝፀንሕ ሽዑ ናብኡ። እዚ ብዚ ኮይኖም ዝሓስብዎን ዝሓልምዎን ኣይኮነን። እቲ ህዝቢ ናቱ ካልቸር ናቱ ሳይኪ ኣለዎ። ንሕና ካብኡ ተኣሊና ፀኒሕና ካልእ ኣተሓሳስባ ኢሉዥንስ ዝበዝሖ ኣተሓሳስባ ፈጢርና ኢና ዘለና። የለናን እኮ ናታ ሪያሊቲ። ኣብኡ ምስ ኣተዋሲ እተን ፓርትታት እንታይ ብዙሕ ስራሕ ክፅበየን ከም ዘሎ ክፈልጣ ኣለወን። ምናልባት እተን ፓርቲ መልክዕ ሒዘን ዘለዋ they may be better prepared ነዚ። ኣብ ከምኡ ዓይነት ስታይ ዘይበሰለ ነገራት ሒዞም ግን ክስታይ ደብሉ ዘለዉ ግን they have to think for themselves seriously። ይግደሱ እንድሕር ኮይኖም ክወዳደሩ ብዝዐውቶም መንገዲ ይኮኑን ዝኸዱ ዘለዉ። ስለዚ ሕጂ ከነተኩረሉ ዘለና ጉዳይ ከንታይ እዩ? ኩላትና ንሰማማዓለን ነገራት ኣለዋ እንዲ፣ ነቲ ስርዓት ምልጋስ፣ ቅዋማዊ መንግስቲ ምትካል፣ ትካላዊ ምምሕዳር ምግባር። እዚአን ሰለስተ ዝቃወምን ናይ ደላይ ፍትሒ የለን። ኣብሶሉትሊ ኩሎም እዚአን እዮም ዝደልዩ። ሕጂ ነዚ እሞ ንቃለስ ንዐውቶ፣ ምክንያቱ ይሳቀ ኣሎ እቲ ህዝቢ። ብዛዕባ ጉዳይና ክንዛረብ ንዕኡ ፅናሕ ኣብኡ ክትሳቀ ፅናሕ ኣይንበል። ነዚ ንቃለሰሉ። At the same time ኩሉ እቲ ፊርስ ናትና ብድፍረት ቀሊዕና እዚ ተመክሮ እዚ ነዚ ዓይነት ህዝቢ እዚ ወይ ነዚ ዓይነት ኣተሓሳስባ እዚ ውሕስነት የብሉን ድሕሪ ሕጂ ኢልና ንኣምነሉ ጉዳያት ኣሎ። እንታይ ትብሉና ናብዚ ኢልካ ምምፃእ ዶ ኣይከኣለን እዩ? እንድሕር ሓደ ሃገር ዘይኮይንካ ደኣ ከመይ ጌርካ ደኣ ክትሰማማዕ እንድሕር እቲ ዝደለኻዮ ብድፍረት ዘይተዛሪብካ? ምሽ ኣብዚ ምዕቡል ዓለማት መፂና ንርኢ ንሰምዕ ኣለና። ስለምንታይ ካብኦም ዘይንምሃር? ስለዚ ኣብተን ሰለስተ ነገራት ከከም ዘለዎ ይፅናሕ። እቲ ናይ ፓርትታት ምብዛሕ እኮ ተፀልአ ነገር የለን። እቲ ዘሎ ግን ብዘዐውቶም መንገዲ ክቃለሱ ክሓስቡ ኣለዎም። ንኣብነት ኮኣሊሽንስ ምግባር ናይ ፓርቲስ ከዋፅኦም እዩ ንዳሕራይ። ኣብቲ ባይታ ወሪድካ ክትወዳደር ከለካ ብዘይ ኮኣሊሽን ሕጂ እሞ ኣይከኣልን። So ኮንቪንሲንግ ወይ ኢንፍሉዌንሻል ገለ ክትከውን ክስታይ ክትብል ኣለካ። ስለዚ እተን ፓርትታት ከም ዘለዎ ይፅንሓ ወይ ፖለቲካዊ ውድባት ወይ እተን ሲቪክ ኦርጋናይዜሽን ክሳብ ናይ ኮኣሊሽን ጥቕሚ ተረዲእወን ናይ ሕቶታተን ዓወት ሲሪየስሊ ዝወስድኦ ከም ዘለዎ ኮይነን ክቕፅላ ክእላ። ወላ ሓንቲ ኣይትኽእልን ኢኻ ትብለሉ ነገር ከማን የለን። ግን ከም ሓደ ናይ ስሙር ግንባር ጌርካ ብሓደ መፂኻ ነቲ ዘሎ ስርዓት ምልጋስ፣ ኮንስቲቱሽናል ጋቨርንመንት፣ ምስኡ ከዓኒ ኢንስቲቱሽናላይዝ ዝኾነ ኣገባብ ኣመሓድራ፣ ነዚአን ከነዕውት ንቃለስ። ካብዚ ስርዓት እዚ እንድሕር ኣገላጊልናዮ፣ ሕጋዊ መንግስቲ እንድሕር ተተኺሉ፣ እዚ ህዝቢ እዚ ሲ ንሕና ሲ ስራሕና ጌርናስ ወዲእና ክንብል ንኽእል ኢና። እዞም ዓበይቲ ጀነሬሽን ከም እቲ ዝበዝሕ ሽዑ ነቲ መንእሰይ ሓላፍነት እናወሰደሉ ክኸይድ ኣብኡ ተበፂሕና። ስለዚ ሲ ብኣርሕቕ ኣቢልካ ዝጥመት ጉዳያት ሲ ክህልዎ ኣለዎ። እቲ ናይ ኢሚድየት ከዓ ኣክኖሎጅ ጌርካስ ክትሰርሓሉ ከዓ ክትጅምር ኣለካ። ኣክኖሎጅ ጥራይ ጌርካ ክትከይድ እኩል ኣይኮነን በሃሊት እየ። ግን ካብዚኣ ጠጠው ከብላ መስለኒ፣ ከየብዝሓልኩም ዘሎ። ኦኬ፣ ናብ ምዝዛምና ገፅና ክንከይድ ኢና። ክሳብ ሕጂ እንታይ ደኣ እዩ እቲ ሽግር? ሕጂ ከምዚ ኤልሳ ኣጠቓሊልካ ተቐርብዮ ዝፀናሕኪ ሰለስተ ነጥብታት፣ በዚ ዘይሰማማዕ ሲቪካዊ ምንቅስቃስ ይኹን ውድባት እውን ብተናፀል ትሪአን እንከለካ የለን። ግን ከዓ እቲ ሓደ ሓባራዊ ፖለቲካዊ ግንባር ምፍጣር ከዓ ኣይተኻእለን። እቲ ቀንዲ ዘለዓለኒ ምኽንያት ንሱ እዩ ነይሩ። ሕጂ እንታይ እሞ እቲ ዘዕንቅፅ ዘሎ? ኣነ እኳ እንተ ደኣ ኣነ ምስ እገለ ወይ ምስ እገሊት ዋላ ፍልልያትና እዚ እንተኾነ ኣብዚ እዋን እዚ ዘጋጩ ኣይኮነን፣ ተገራጫዊ እውን ኣይኮነን፣ ምስ ምእንቲ ህዝብን ምእንቲ ሃገርን ክሳዕ ዝሓሰብና። ሃብታም ፍልልያት ጥራሕ እዩ ዘለና፣ ንህዝብና ከዓ ምርጫታት ይቐረበሉ ማለት እዩ። እምበኣርከስ ምስናይ ፍልልያትና ኣብ ህዝብናን ሃገርናን ክሳዕ ንበፅሕ ሓቢርና ነቲ ቀዳማይ ንህዝብና ገጢምዎ ዘሎ ምልኪ ነልግስ ኣብ ምባል ከይንበፅሕ ቀንዲ ዕንቅፋት ከነለልዮ ኣይከኣልና ንብል ካብዚ ክትዕና። እዚ እዩ ኢልና ፒንፖይንት ክንገብሮ ኣይንኽእልን። ኣነ እኳ እንታይ ኢለ፣ እንተ ደኣ ምእንቲ ህዝብን ሃገርን ንቃለስ ኣለና እንብል ኮይንና ኣብ ኩሉ መዳያት ናይ ቃልሲ ዘለና ብኩሉ መገድታት እንቃለስ፣ ናብኡ ከብፅሓና ዝኽእል ከዓ እቲ ፍልልያት ኣሸጋሪ ኣይኮነን። ኣብ ህዝብና ምስ ቀረብና ምርጫና ተክወስድ እንሰርሓሉ እዩ። ስለዚ እምበኣርከስ ክሳዕ ሽዑ ሓቢርና ነልግሶ ዘየብል ምኽንያት እንተ ደኣ ኮይኑ፣ ኣነ ንስልጣን ተቐሪበ ክጸንሕ፣ ነቲ ካሊእ ከዓ ምግላል ብዝተፈላለየ መገድታት፣ ብዝተፈላለየ ኣገባብ ምኻድ እየ ዝብሎ ኣነ፣ ህርፋን እየ ዝብሎ ኣነ። ምኽንያቱ እቲ ክረአ ዝኽእል ዕንቅፋት እዚ እዩ ሒዙና ዘሎ ከይንራኸብ፣ ልቢ ንልቢ ከይንካፈት፣ ኣፍ ደገና ከይንኸፍት፣ ከይነዕልለሉ። እንድሕር ኣዕሊልካሉ ከምቲ ዕቑባይ ዝብል ሓንቲ ወይ መፍትሒ ይርከብ ማለት እዩ። ክንፈ እውን ከምኡ ኮፍ ኢልካ እንተዕሊልካሲ መፍትሒ ይርከብ። ስለዝኾነ ካሊእ ዝተራእየኒ ነገር ስለ ዘየሎ ሕጂ እንታይ ክንብሎ ንኽእል? ኣብ መወዳእታ መዛዘሚ ነዚ ህዝብን እቲ ድርኺት ክገብር ዝኽእል፣ ኣለሊ ተፅዕኖ ክገብር ዝኽእል፣ ምእንቲ ረብሕኡ ክቃለስ፣ ናዕቢ ክፈጥር ዝኽእል ህዝቢ እንታይ ክንብሎ ንኽእል? ብዛዕባ እዚ ክገብሮ ዝኽእል ተፅዕኖ ወይ ከዓ ብኸመይ ክንፅውዖ ንኽእል ነዚ ዝተፈላለየ ኣገባብ ቃልስታት እሞ ከዓ ሓቢሩ ኣብ ሓደ ምስራሕ ሃገራዊ ሓይሊ ክበፅሕ ዘየኽእሎ ምኽንያት እንታይ መፀዋዕታ ክግበረሉ ይኽእል ወይ እንታይ መልእኽቲ ከነሕልፈሉ ንኽእል ኣብዚ እዋን እዚ? መምህር ዘርኡ፣ ኣብዚኣ ዶ ሓንሳብ ክንፈ ዝበላ ዓንተወይ ክጠቕሰልካ? እቲ ጎዲሉ ዘሎ መሰረታዊ፣ ካብቲ መሰረታዊ ክንብሎ ንኽእል ነገራት ሲ እምነትን ሕድገትን እዩ ኢሉ። እዚ ብጣዕሚ ብጣዕሚ ኣገዳሲ ነጥቢ እዩ። እምነት ዝጎድል ፊር ስለ ዘሎ፣ ፍርሒ ስለ ዘሎ እዩ። ኣብ ገለ ነገር ዝተመርኮሰ ፍርሒ ኣሎ። እቲ እምነት ጎዲሉ እዩ። ሶ ትራስት ቢልዲንግ ክህሉ ኣለዎ። እቶም ምሁራትና ድማ መንገዲ ኣቕጣጫ ተዘትሕዙና ከዓ ፅቡቕ ነይሩ። How do you initiate a trust building culture? ኣብ መንጎና ከመይ ጌርካ ትዕድሞ ተምፅኦ? ኣይተፈተነን ቅድሚ ሕጂ ማለት ኣይኮነን። ፈተነታት ዝተገብረ ርኢና ኢና። ግን ምስ ጀመረ ብዙሕ ከይከደ ከይተዓወተ ክተርፍ ከዓ ርኢናዮ። But we have to keep trying. ኮፍ ኢልና ክንዛረብን ክንረዳድእ ክንሰምዕ ነቲ ካልእ ዝብሎ ዘሎስ ክንሰምዖ ክንጅምር። ምክንያቱ እንድሕር ኣብ ርእስና ሓንቲ ዝተመልአት ነገር ሒዝና መፂና እንታይ ክንብል ምኳንና ኣብቲ ኣኼባ ኢና ንሓስብ እምበር እቲ ካልእ ዝብሎ ዘሎ ኣክቲቭ ሊስኒንግ ዝብሎ ዘሎ ዓዲ ከምኡ ክነጥርፍ ንክእል ኣለና። ኣብ ጫማ ናይቲ ሓደ ኮይንና ክንሓስብ ክንክእል ኣለና። እዚ ክንገብር ክንክእል ግን እቲ ትራስት ከዓ ቢልድ እናገበርና ክንመፅእ ኣለና። ተደይሉ ኣይንቀራረብን። ሕጂ ተን ክንፈ ደምፀአንሲ ይመርሓኻ እየን ክንሪኦ ዘለና ሽግር ከም ዘሎ ማለት እዩ። ሓዲስ ከም ንስንዕኡ ንውሰዶ ማለት እዩ። ነዚ ኣኼባ እዩ። ግርም ኤልሳ። ኦኬ ክንፈ። ከይት ኮይናስ ምስ ለበው ደጌርና ክንከይድ። እወ እወ መዛዘሚ ኢለ እንዲ ክትብልዎ ትኽእሉ ነዚ። ሕራይ ኣሕዋት፣ መጀመርያ ንኩሎም ነቶም 50ታት ዓመታት ዝተቃለሱ ኣሕዋት፣ ገሊኦም ኣዕሩኽተይ፣ ገሊኦም ኣሕዋተይ፣ ገሊኦም ኣያታተይ፣ ነዚኦም ብክብረት እየ ዝሪኦም፣ ዝክፈልጡለይ ይደሊ ንቕድም። ነቲ ዘካይድዎ ጉዕዞ ንሶም ዝመስሎም ገይሮም እዮም፣ ንዕኦም ዝመስሎም ግን ንህዝቢ ይጠቐመን፣ ነቲ ጉዕዞ እውን ኣይጠቐመን። ካብ መጀመርያ ህዝባዊ ግንባር፣ ኣቤት። ቀጽል ቀጽል። ኣብ መጀመርያ ሓንሳብ ሓንሳብ። ሰሎሞን። ኣለኹ ዶ? ወለኻ። ሕራይ። ቀጽል። ኣብ መጀመርያ እቲ ካብ መጀመሪኡ እዩ ተበላሽዩና ክብል እየ ዝደሊ ብወገነይ። ካብ መጀመርያ ክብል ከለኹ እንታይ እዩ? ህዝባዊ ግንባር ሃሪሞም ሱዳን ምስ ኣእተውና ኣክንዲ ነቲ ዝወረደና ሽግር ብሓንሳብ ንጥርነፍ ኣብ ኣርባዕተ ኣብ ሓሙሽተ ሽዱሽተ ደ ንበለን ብሓንሳብ ኣብ ሽዱሽተ ኣብ ሓሙሽተ ተመቒልና ማለት እዩ። እንዳኣከለ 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 ኢልና ተፈላለና። ምክንያቱ ነቲ ዝወረደና ተመሊስና ኣይረኣናዮን። ካብኡ ቀፂልና ከዓ ሓንቲ መስሓቅ ነገር ክነግረኩም። ሓደ ወዲ ዓድና ሲ ኣንበጣ በልዕዎ ዓድስ ኩሉ ሰብቶም ሃብታማት ካይተረፉ ስደት ከይዶም፣ ንሱ ግን ደርሆ ይብሉ ጤል የብሎ ዓዲ ኮፍ ኢሉ ሰለስተ ቆልዓ ሒዙ ንሰበይቱን። ቀጽል ቀጽል። ስደት ከይዶም እንተኮይኑ ዳ ዘይከደ ኢሎም እቶም ዓዲ ሓሚሞ። ሕጂ ሓንቲ ሰበይቲ ነተነጣለን ናብቲ ሕዛእቲ ኣፋንው የብለአን በቲ ጎሎ ገዝአን ገይረን። ንሱ ንመጀመርያ መዓልቲ ሓደ ወጠጦ ወሲዱ በሊዕዎ ማለት እዩ ምስ ስድርኡ ኮይኑ። ካልኣይ ከዓ ድሕሪ ሰሙን ዝዓበየ ጤል ናተን ከዓ ወሲድዋ። ሕጂ ዘን ሰበይቲ ዎ ዘነ ጤል ንቅድም ወጠጦ ሕጂ ከዓ ጤል ሓደ ነገር ኣሎ ዝወረደ ኢለን ናብቲ ድኻ ኣብ ገዝኡ ተሪፉ ዘሎ ዘይተሰደደ ናብኡ ከይደንኦ። እንተኸዳ ገዛ ስልኪ መሊኣ ስጋ ይበልዑ ይቆልዉ ፀኒሖመን ሰበይቱን ደቁን ፀኒሖመን። መፅአን ዳኛ ሒዘን ብዳኛ ሒዘንኦ። ሕጂ ኣብ ዓድና ከምቲ ዝበልኩኹም መሓሮ መሓሮ እዩ እምበኣረይ ጌጋ ገይሩ እንድዩ። እኽሊ ምስ ተረኸበ ነተን ዝወሰደን ክልተ ዕፅፊ ገይሩ ክመልሰን ኢሎም ዓሪቆሞም ማለት እዩ። ሓንቲ ዝገብሮ ነገር የለን። ግን ግደፎ ግደፎ ስለ ዝኾነ ሕድገት ስለ ዘሎ ከምኡ ኢሎሞ። ሕጂ እንታይ ኢሎም ደሪፎምሉ ነቲ ወዲ? ገብረኣብ ወዲ ቀሺ ዝዕዋላ ወጠጠይ በሊዕዎ ብዘይ ዋላ ኢሎሞ። ብዘይ ዋላስ ብዘይ ሰልዲ ማለት እዩ። ነታ ጤል ምስ ደገማ ግን እንታይ ኢሎሞ? መንገዲ ዓዲ ኳላ ሓዊ እንዲደ ይሓይሽ ተበልኩስ ዝገደደ ኢሎሞ። ሕጂ ንሕና ኣክንዲ ዝሓይሽ ንገብር ዝገደደ እናገበርና ኢና መፂና እሞ ካብ ሕጂ ንድሓር ነቲ ዝገበርናዮ ጌጋ ድሕሪት ገዲፍና ንሕጂ ሃገርና ከነድሕን እንተኮይኑ ንዛረብ፣ ንመያየጥ፣ ሓሳብና ንግበር፣ ነቶም ዝነኣሱ ደቅናን ኣሕዋትናን ከኣ ናባና ነቕርቦም። እዚ እንድሕር ዘይጌርና ግን ከምኡ ኢልና ክንቅጽል ኢና፣ ንሕና ዘየለና ስጋብ ንኸውን። ኮለና ክንሪኦ ንኽእል ነገር እንተልዩ ግን ከምቲ ዓንተቦ ዝበልኮ ክደግሞ፣ ሕድገትን እምነትን ጌርና ንድሕሪት ንመለስ ክብል ይደሊ። ሶሪ ኣብዚሐልኩም። ንኹሉ ዝብሎ ዘለኹ ግን ምስ ክብረት እዩ። ኣነ ዝብሎ ከዓ ኣነ ጥራይ ዝብሎ እምበር ንኻልእ ወኪለ ኣይኮንኩን። የቐንየለይ። ግርም ክንፈ፣ እዚ ናይ ንጋባእ መደብ እውን ቃልስን እውን ንሱ እዩ። ተጋባእ ኤርትራ እዩ ዝብል። ተጋቢኡ ከዓ ከም ናይ ኣቦታቱ ከም ናይ ወለዱ ባይቶ ክዝትን ጉዳይ ኣብ ምፍታሕ ደረጃ ክበፅሕን ምእንቲ እዩ። ስለዚ ካብቲ ንቡራት እናዘከርካ ምግላፅካ ዝምስገን እዩ። ካብዚ ቀፂሉ መን ክብል መዛዘሚ ቁሩብ ደቃይቅ ይህልወና። ሰለሞን ኣለኻ ዶ? ወይ ከዓ ማሕሙድ? ማሕሙድ ይርኢ ኣለኹ። ኣሎ፣ ሚዩት ኣይገበራን፣ ይሰምዓና ኣሎ። ኣክቹዋሊ ማሕሙድ፣ ሰሎሞን። ሰሎሞን እሞ እቲ ኮኔክሽን ፅቡቅ የለን። ስእሉ ርኢ ኣለኹ፣ ሚዩት እውን ኣይኮነትን። ኢንተርኔት ገለ ስታይ ኮይንዎ ኣሎ። እወ እወ፣ እሱስ ሽግር ኣሎ። ናይ ማሕሙድ ግን ሚዩት ኣይኮነን። መምህር ዘርኡ እውን ደሪቑ ኣሎ እቲ ናትካ ካሜራ። ትንቀሳቐስ የለኻን፣ ድርቕ ኢሉ ስእሊ እዩ ዘሎ። I think ኣነስ ይንቀሳቐስ ኣለኹ፣ ክደርቕ ከለኹ ባዕለይ እየ ዝደርቕ እምበር። ኦኬ፣ እሞ እቲ ክበሃል ዝከኣል ንሎሚ ኢልና ኣለና። እናሰፍሐ ክኸይድ ዝግብኦ እዩ። 10 ግዜ እናተወሳና ቴሌፎን። ይሰምዓኒ ኣሎ?